ብዛዕባ ርእሶም ዋላ ሓደ ከየትረፉ ዝዛረቡ ሰባት ኣብ መወዳእታ ይጠዓሱ። እንታይ ንመን ይዝረብ ዝብል ዓቢ መፍትሒ ሕቶ እዩ። ገለ ሰባት ናይ ልበይ ዝብልዎ ሰብ ምስ ረኸቡ ብምትእምማን ኩሉ ሚስጥሮም የውጽኡ። እዚ ድማ ኣብ ህይወቶም ኣሉታዊ ጽልዋ የምጽእ። ሎሚ ንሰባት ፈጺምኩም ክትዛረቡ ዘይብልኩም ሽዱሽተ ነገራት ክንርኢ ኢና። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድኣልኩም ድማ ኣነ ሓፍትኹም ሊድያ እየ። ነዚ ቻናል ሓደሽቲ እንተኾይንኩም ሰብስክራይብ ግበሩ። እቲ ቀዳማይ ዝሓለፈ ጌጋኹም። ናይ ትማሊ ጽላሎት ዝሓለፈ ታሪኽና መጽሓፍ እዩ። ገለ ገጻቱ ድማ ክንከፍቶም ዘይብልና ጸለምቲ ነጥብታት ክህልዎ ይኽእሉ እዮም። ዝሓለፈ ጌጋኹም ንሰባት ክትዛረቡ ከለኹም፣ ንሳቶም ብናይ ሎሚ መንነትኩም ዘይኮነስ ብናይ ትማሊ ጌጋኹም ክፈርዱኹም ዕድል ትህብዎም ኣለኹም። ሰብ ክቕየር ይኽእል እዩ። ትማሊ ዝገበርካዮ ጌጋ ሎሚ ንስኻ ማለት ኣይኮነን። ነቲ ዝተበላሸወ ታሪክ ብምዝንታው ክትዕርዮ ኣይትኽእልን ኢኻ። ብኣንጻሩ፣ ሰባት ኣብ ልዕሌኹም ዘለዎም ግምት ክቕንሱን እቲ ጌጋ ከም መጥቃዕቲ ክጥቀሙሉን ይኽእሉ እዮም። ስለዚ ካብ ጌጋኹም ተማሂርኩም ብስቅታ ንቕድሚት ሰጉሙ። ካልኣይ፣ ናይ መጻኢ ውጥንኩም። ስቕ ኢልካ ምስራሕ ሓደ ዓቢ ነገር ክትገብሩ ምስ እትውጥኑ ንኹሉ ሰብ ክትነግሩ ይቐርበኩም ይኸውን። ይኹን እምበር፣ ስነ ልቦናዊ መጽናዕትታት ከም ዘርእይዎ፣ ውጥንኩም ንሰባት ምስ እትዛረቡ፣ ኣእምሮኹም እቲ ተግባር ከም ዝተፈጸመ ገይሩ ስለ ዝሓስቦ፣ እቲ ንምትግባር ዘድልየኩም ናይ ስራሕ ድሌትን ሓይልን ይቕንስ እዩ። ብተወሳኺ፣ ኩሉ ሰብ ንዓወትኩም ባህ ኢልዎ ኣይኮነን ዝሰምዕ። ቅንኢ ዝሓድሮም ሰባት ብኣሉታዊ ርእይቶ ተስፋ ከቑርጸኩም ወይ ዕንቅፋት ክኾኑኹም ይኽእሉ እዮም። ውጥንኩም ብውሽጥኹም ሒዝኩም ብተግባር ኣርእዩ። ዓወትኩም ባዕሉ ድምጺ ይኹን። ሳልሳይ፣ ሚስጥር ስድራ ቤትኩም። ኣብ ውሽጢ እቲ ስድራ ዝፍጠር ጸገማት ንዓኹም ንስድራኹምን ጥራይ ዝምልከት እዩ። ናይ ስድራ ቤት ምስጢር ናብ ደገ ምስ እተውጽኡ፣ ነቲ ውሽጣዊ መስመር ተፍርስዎ ኣለኹም። እዚ ድማ ንጸላእትኹም ወይ ተንኮል ንዝሓስቡ ሰባት መእተዊ ቀዳድ ይኾኖም። ሰባት ብዛዕባ ስድራ ቤትኩም ክዛረቡን ክፈርዱን ዕድል ኣይትሃቡ። ዝኾነ ጸገም እንተሃልዩ፣ ኣብ ውሽጢ ስድራ ቤትኩም ብሚስጥር ፍትሕዎ። ራብዓይ፣ ኣታዊኹምን ቁጠባኹምን። ናይ ገንዘብ ሚዛን። ገንዘብ ኣብ ማሕበራዊ ርክባት ዓቢ ጽልዋ ኣለዎ። ክንደይ ከም እትረኽቡን ክንደይ ከም ዝቖጠብኩምን ንሰባት ክትነግሩ የብልኩምን። ብዙሕ ሃብቲ እንተለኩም፣ ሰባት ብቕንኢ ክጥምቱኹም ወይ ድማ ንረብሓኦም ክብሉ ክቐርቡኹም ይኽእሉ እዮም። ሒደት እንተለኩም ድማ ክዕቁኑኹም ወይ ከም ትሑት ክርእዩኹም ይኽእሉ እዮም። ቁጠባዊ ኩነታትኩም ሚስጥር ምስ ዝኸውን፣ ሰባት ንዓኹም ብመንነትኩም እምበር ብገንዘብኩም ኣይኮኑን ዝፈርዱኹም። ሓምሻይ፣ መንነት ፈተውትኹምን ጸላእትኹምን። መን ከም እትፈትዉን መን ከም እትጸልኡን ንኹሉ ሰብ ምግላጽ ኣዝዩ ሓደገኛ እዩ። ኣዝዩ ሓደገኛ እዩ። ንሓደ ሰብ ከም እትጸልእዎ እንተፈሊጦም፣ እቲ ሰብ ንዓኹም ንምጉዳእ ክዳሎ ይኽእል እዩ። ፈተውትኹም መን ከም ዝኾነ እንተፈሊጦም ድማ፣ ነቲ ምስ ፈተውትኹም ዘለኩም ርክብ ንምብልሻው ክሰርሑ ይኽእሉ እዮም። ኣብዛ ዝተሓላለኸት ዓለም፣ ልቢ ሰብ ከም ዘይተነበየ መጽሓፍ እዩ። ብዙሓት ሰባት ግልጽነት ከም ዓቢ ጽቡቕ ባህሪ ይርእይዎ እዮም። ይኹን እምበር፣ ኣብ ማሕበራዊ ዝምድናታት፣ ኩሉ ስምዒታትካን ዝምድናታትካን ንኹሉ ሰብ ግልጺ ምግባር ንርእስኻ ኣብ ሓደጋ ከም ምቅላዕ ይቁጸር። መን ከም እትፈቱ፣ መን ከም እትጸልእ፣ ከምኡ እውን ምስ መን ጠንካራ ርክብ ከም ዘለካ ንዓኻ ጥራይ ዝተሓገዘ ሚስጥር ክኸውን ይግባእ። ሓደ ሰብ ከም እትጸልኦ ወይ ከም ጸላኢ ከም እትቖጽሮ እንተፈሊጡ፣ እቲ ዝዓበየ ዕድል ንዓኻ ተኸላኻሊ ክኸውን ዘይኮነስ ኣጥቃዒ ክኸውን እዩ ዝመርጽ። ጸላኢኻ ዕላማኻን ስምዒትካን ምስ ዝፈልጥ፣ ንዓኻ ንምውቃዕ ዘኽእሎ ስልቲ ክሃንጽ ይጅምር። ፈተውትኻ መን ከም ዝኾኑ ሚስጥር ምግባር፣ ነቲ ክቡር ዝምድናኻ ውሕስነት ምሃብ ማለት እዩ። ርክብኩም ብዘይ ጭውጭውታን ባእስን ኣብ ውሽጢ ክዕምብብ ይግባእ። ስጉምትኹምን ስምዒትኩምን ንመን ከም እተቕርቡን ንመን ከም እትርሕቁን ብሚስጥር ሓዝዎ። እዚ ካብ ዘይተጸበኹሞ መጥቃዕቲ ይሕልወኩም። ሻድሻይ፣ ጸገምኩም ወይ ድኽመትኩም። ጸገምኩም ንኹሉ ሰብ ምዝንታው መፍትሒ ኣየምጽእን እዩ። ከምቲ ዝበሃል፣ 70% ካብቶም ጸገምኩም ዝሰምዑ ሰባት ብውሽጦም ደሓን ኮይኑ ኢሎም ይሕጎሱ እዮም። 20% ድማ ኣይግደሱን። እቶም ብሓቂ ዝግደሱ 10% ጥራይ እዮም። ስለዚ ጸገማትኩምን ድኽመትኩምን ንኹሉ ሰብ ብምዝንታው ንርእስኹም መስለዪ ሕሜት ኣይትግበሩ። ጸገም ምስ ዘጋጥመኩም ክሕግዙኹም ናብ ዝኽእሉ እሙናት መማኸርቲ ወይ ሞያውያን ሰባት፣ ሓኻይም፣ ጠበቓታት፣ መምህራን ጥራይ ቅረቡ። ኣብ ህይወት ዝዓበየ ልቦና እንታይ ክትዛረብ ከም ዘለካ ዘይኮነስ እንታይ ክትሓብእ ከም ዘለካ ምፍላጥ እዩ። እዞም ሽዱሽተ ነጥብታት ምስጢርኩም ጌርኩም ምስ እትሕዝዎም ውሽጣዊ ሓይልኹም ይውስኽ፣ ክብረትኩም ይሕሎ። ስቕታ ወርቂ እዩ ዝበሃል ብኸምዚ ዝበለ ምኽንያት እዩ። ንሎሚ ዘዳለኹልኩም መደብ እዚ ይመስል። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ። ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ኩኑ። ዝኾነ ርእይቶ ወይ ሕቶ እንተሊኩም ኣብ ኮሜንት ሴክሽን ጸሓፉለይ። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።